ኣብዚ ኣሎ ዝርገጽ ብዙሕ። ነታ ማርሺ ትረግጻ። ማርሺ ትረግጾ? እወ። እዚኣ ኸኣ ኣላ። ይሄ ማርሺ ኸኣ ትረግጽ። ማርሺ ምስ ረገጽካያ፣ እወ። በዚ ጎድኒ ኣሎ። እወ። እንታይ ዝበሃል? እንታይ ዝበሃል? እወ፣ ማርሺ፣ ማርሻ። ንሳ ደኣ ትርገጽ ዶ ይበልካያ? እዚኣ ማርሺ፣ እዚኣ ማርሻ። ናይዳ ነይ ነይ ተብላ እዛ ማኪና ሙሴ ወደይ፣ ወሊድካ ግዳይ ቸይቸ ዘይተብል? ኣቶም ኣበይ ገብረ፣ ትማል ትማል ትራንስሚስዮን ቀይረላሲ፣ ኣበየናይ ጉድጓድ እትዮም ከም ዘምጽእዋ ኣባላሾማ። ኣየ ሙሴ፣ መኣስ ኣብ ጉድጓድ እትዮም ኮይኖም ኣበላሽዮማ? ኣብ ሆቴል እንድየን ተቐይረን ዘን መካይን። እንታይ ግዲ ካብኣ እያ ተበላሽያ ዘላ? ኣበይ? ብኣምሆይ እንታይ ድና ዝረኸብና ግዲ ምስ ኣስመረ? ምስኪነይቲ ኣስመረ። እንታይ ደኣ ኣስመረት ኣልዒልኩማ? ትሕብዮ ኢኹም ኣበይ ገብረ። ሓቢ በሊዕካ ግልብጥ በል። ሕጂ ኣረጊት ሰብኣይ ከፍቅር ደሊኻኒ? እምበር ምፍታው ደኣ ትፍቶ እያ። ቅምጥ ኢላ ፌበን እያ ትመስል። እምቧ። ከመይ ኣቢላ ፌበን ትመስል? ከምቲ ንዓኻ ፌበን፣ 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 ፌበን እንዳበልካ ፊንፊን ኣቢላካ ፈቲኻያ ዘለኻ፣ ኣነ ኸኣ ነስመረት ይፈትዋ እየ። እንታይ ግድኻ እዚኣ፣ ከተማርጽ ግዜ ሓሊፍዋ ዘሎ እምበር፣ ስጋብ ሕጂ ርጡብ ሓዳር ከይሓዘት ስቅ ክትብል ኣይምኸኣለትን ነራ። ሰሚዕኹምላ ኢኹም እዚኣ ምሽ? ዝወደይ፣ ግምት እዩ እምበር ዝሰማዕክዎ የለን። ዘረባ ኣባ ከይከደካ? ኣብዚ ለይቲ በይኒ ክምጽምወኩም ይኸውን እምበር። እንታይ እሞ ክገብር? ጽምወኒ እወ፣ ጽምወኒ። ዋላ ንዓኺስ ይጽምወኪ እንዶ ኸውን? ኣነስ ከምኡ ኢለ እንድየ መጺአኩም ዘለኹ። እወ፣ ሓቅኺ፣ ሓቅኺ እወ። እሞ በይንኺ ካብ ጽምወኪሲ ዋላ ኣብዚ ከነዕልል ዘይነምሲ፣ ኣብዚኣ ዋላ ጉንቡ ኢልና ዘይንሓድር። ሕራይ። ሕራይ? እወ፣ ሕራይ። በሊ ጽንሒ። ኦፍትቻ ዓጸኽዎን ምዕጽው ቢለ እየ ክመጽእ እየ። እሺ። ኣይ፣ ኣይደንጉኹምን። ሰረተይ። እሞ ዋላ፣ ማኪና ከማን መጽእ። ማኪና ክመሃር ደሊ? እወ። ኣበይ ክትመሃር? ኣብዚ። መን ክምህረካ? ዋላ ንስኹም ትምህሩ። ኣነ? እወ። እንታይ መሲልኩም ኣቦ? ንኣዕሩኽተይሲ ማኪና ከመሃር እየ ነጊረዮም። ሕጅስ ቅድሚ ኣብቲ ትምህርቲ ምጅማርካ ብናይ ትፈልጦም ሰባት ጌርካ ተዘዊርካስ ቀልጢፍካ ክትሓልፍ ኢሎምኒ። ናይ ዝፈልጦ ሰብ ከኣ መኻይን ኣለዋ። ሕጅስ ዋላ ንስኻ ዲኻ መሃሪ? ቅድሚ ናብቲ ሕጊ ምምሃርካስ በዘን ማይ ዝመስላ መካይን ክትለማመድ ዲኻ? እወ፣ እንታይ ኣለዎ ድዩ? በዚአን ክትለማመድ? እንታይ ኣለዎ ድዩ? ሕራይ እስኪ፣ ቅድሚ ሕጂ ኸ ማኪና ፈቲንካ ትፈልጥ ዶ? ኣነ ፍትነ። ፍትንኻ? እወ። እስከ ከመይ እቲ፣ ከመይ ጌርካ ትዝወር እስከ ርእየኒ? እዚኣ ኮፍ ትብል ምሽ? ኮፍ ትብል። እቲ መዘወሪ ትሕዞ። ሕራይ። ሕጂ ኣብዚ ኣሎ ዝርገጽ ብዙሕ። በታ ማርሺ ትረግጻ። ማርሺ ትረግጾ? እወ። እዚኣ ኸኣ ኣላ። ማርሺ ኸኣ ትረግጽ። ማርሺ ምስ ረገጽካያ፣ እወ። በዚ ጎድኒ ኣሎ። እወ። እንታይ ዝበሃል? እንታይ ዝበሃል? እወ፣ ማርሺ፣ ማርሻ። ንሳ ደኣ ትርገጽ ዶ ይበልካያ? እዚኣ ማርሺ፣ እዚኣ ማርሻ። ደሓን ይፈልጦ እየ፣ ቦስ በሉ። እዛ ማርሻ ሽዑ ምስ ረገጽካዮ፣ እታ ማኪና ትኸይድ። ገለ እንዲፈኒ ኢለ ሎማዓንቲ። ስዑ እባ። ሃየ ይሰምዕ ኣለኹ። ስዑ ነታ ማርሺ ምስ ፈነኻያ፣ እወ። ኣብዚ ዘሎ ናይ ነዳዲ ትረግጾ። ትዕምጥቖ። እወ። ታ። እወ። እንታይ ከምኡ ትብሉ ኣለኹም እስኪ? በል ንስኻ ዝወደይ፣ ዋላ ብሕጊ ክትመሃር ዘይብልካ ሰብ ኢኻ። ከመይ እንተልካንሲ፣ ኣስመራ ሰማን ፖላሶን ብሓንቲ መዓልቲ ድኹዕ ክትገብራ ኣይኮንካን። ከመይ ኢሎም ዝሓስቡ ንዓይ? ኪድ፣ ኪድ፣ ኪድ። ኪድ፣ ኪድ፣ ኪድ። ኣንታ? ኣንታ ማርሻ ትርገዚ? ኣንታ እንታይ እየ ዝገብሮ? ኣነ እኳ ናይዛ ኣብዚኣ ቁሩብ ዝሪኣ ማርሻ ከም ዘይርገጽ ዝፈለጥኩሲ፣ ኩዕምቲ ኮነ እቲ ማርሻ። ቸና። እዋይ። ኣንቲ ፌቨን ጓለይ፣ እዘን መካይንሲ ደው ኢለን በቃ፣ ደው። ወረ ሙሴ ደሓን ይኹን እምበር፣ እዘን መካይንስ ቀሊል እዩ ሕማመን። ሱስ ሓቂ ክወ፣ ናቱ ሕማም ቅድም ፈውሲ ይረኸቦ። ሓሚሙ ድዩ? ዋ። ሓሚሙ እምበር፣ ካብ መኣስ ደኣ ብዘይ ፍቓድ ሰለስተ መዓልቲ የብኩር ኣንቲ ፌቨነይ? ርግጸኛ ዲኹም? ይብለኪ እንድየ ዘለኹ። ቆልዓ ኣይጠዓየን። እሞ ፈሊጥኩም ተነይርኩም ንምንታይ ዘይሓበርኩምኒ? ኣበይ ገብረ? ወይ። መሳርሕትኻ ማለት እኮ ሓውኻ ማለት እዩ። ለከ። ግና እቲ ናቱ ሕማም ካብ ናይ ካልእ ሰብ ፍልይ ዝበለ እንድዩ። እሞ እግዚኣብሔር መሓርካ ዘይበሃለሉ ድዩ? እግዚኣብሔር ይምሓርካ ዘይበሃሎ ደልዩ ኮይኑ ኣንቲ ፌቨነይ። ግና እቲ ናቱ ሕማም እንታይ ድዩ ሕማሙ? ከመይ ማለት ኢኻ ካብ ናይ ሰብ ፍልይ ዝበለ? ዋ። ኣንቲ ፌቨን ጓለይ ክሕከም እንተኾይኑ ሓገዝ የድልዮ ኣሎ። ሓገዝ? ወ። እሞ እቲ ሓገዝ ከቢድ ድዩ? ዋ። መሸም ብዙሕ ከቢድ እኳ ኣይኮነን። ግና፣ ዋ። ህይወቱ ንምድሓን። ኣበይ ገብረ? ወይ። ኣነ ዓቕመይ ዘለኒ ዘበለ ክሕግዞ ድልውቲ እየ። ሕግዚ ትሕግዚ ኣይሳላኽን ዲና ንጥወር ዘለና? ንህይወት ወዲ ሰብ ዘይንኸውን ዲና? ንኸውን እባ፣ ብፍላይ ንስኺ። ሕጂ ኸበይ ዘሎ? ኣብ ገዝኡ። እሞ ብሰንኪ ረድኤት ከይተሓከመ ገዛ ኮፍ ኢሉ ኣሎ ማለት ድዩ? ወ፣ ብሰንኪ ናትኪ ረድኤት። ኣነ? ንዓይ ጽበየኒ ነይሩ? እወ፣ እንታይ ድዩ መሲሉኪ ፌቨነይ? ካልእ መኣስ ኮይኑ ሕማሙ? ፍቕርኺ እንዳኣሉ ሕማሙ። ፈቲኺ ጸሊእኪ፣ እዚ ቆልዓ እዚ ክትኣትዊ፣ ክትወጺ፣ ክትኣትዊ፣ ክትወጺ፣ ንዓኺ እንዳረኣየ፣ እንዳተባሳጨወን እንዳተጨነቐን ምስራሕ ክሳብ ዝስእን እዩ ኮይኑ ዘሎ። ወ፣ ደሓር ከኣ ሓቂ ትሓይሽ፣ ብኹሉ እንትንኡን ብኹሉ ስርሑን ደስ ዘብለካ ወዲ እዩ። ኣነ ነዚ ትኸውን ጎርዞ እንተትህልወኒ፣ ዓይነይ ኣይምሓሰኹሉን ነረ። ስለዚ፣ ኣንቲ ፌቨነይ፣ ዋላ፣ ኦይ፣ ሓን ልብኺ ዓቢ ጓለይ። ከይደ ጓለይ። ከይደ ደሓን። ከይደ፣ ከይደ! ዋይ! ሕጂ ደሓን እዩ ዘሎ። ኣምላኽ ባዕሉ ኣቕሊሉሉ ኣሎ። ኣጆኻ ዝወደይ። ዋ። ሕጂ እቲ ስራሕ ኩልና እንዲና ገዲፍናዮ መጺና፣ እታ ስራሕ ክሕሉ ክኸይድ። ንስኹም ከኣ ሻሂ ስተዩ። እወ። ኣንታ ወዲኦየ፣ ትሕመቕ ወዲኦየ፣ ሕጂ ወዲኤልካ ኣለኹ፣ ኩሉ ጻፊፈልካ ኣለኹ እምበር ተለጒምካ እንድኻ ነርካ፣ ኣጆኻ ኣይትሕመቕ፣ ሕጂ ተዛረብ። ተባልዓ ኣይትሕመቕ። ኣርክባ፣ ኪዳ ኣርክባ። መን? ኣንታ መን ኢኻ? ሙሴ ዳ ናይ ደሓን? ከመይ ውዒልኩም? መስገን። እንታይ ደኣ ደሓን ድኻ? ደሓን እየ። ማኪና ደልየ። ማኪና ደልየ? ፌቨን እኮ ንፍቕሪ እምበር መካይን ከም ድላይካ ጎሳሲስካ ክትወስድ ሕራይ ኣይበልሀካን። እሞ እምቢ ዲኹም ትብሉ ኣለኹም? እምቢ ወ። ሰራሕተኛ ናይዚ ገዛ እኮ እየ። ወይለ፣ ዓቕሊ እንተ ትገብርስ ወረ ዋና እኳ ምኾንካ። ዋ፣ ጽናሕ፣ ጽናሕ፣ ጽናሕ። ኣታ ክንደይ ቋንጣ ክበልዕ ውዒሉስ ንዓና ብሽታ ከጥፍኣና ኮፍ በል። ወይ ጉድ፣ ፌቨን ኣይትረአ። መኪና ኣበይ ዘብለ? ማኪና ኣይኮነን፣ በቕሊ እኳ ኣይትዝውርን፣ ተጸጋዕ ጥራሕ። ኣብኡ ኹን። ኣብኡ ኹን። ኣበይ ገብረ፣ መርሓባ ምስ ወደይ። ከመይ ውዒልኩም? ጽቡቕ። ፌቨን በለይ፣ ፌቨን። ፌቨን? እወ፣ እወ። ሕራይ፣ ሕራይ ዝወደይ፣ ሕራይ። ፌቨን! ፌቨን! ኣቤት ኣበይ ገብረ። ዓምና ይደሃየኪ ኣሎ። ሕራይ። ንዕዛ ጓለይ። ቀስ፣ ቀስ፣ ቀስ። ኣቲ ፌቨነይ ቀስ እንደ በሊ። ቸላ። ቀስ። መጸካ ኣላ፣ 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 ትመጸካ። ኣበይ ገብረ፣ ገዛ ናባኹም እያ። ጸገም የለን ዓምና፣ ጽቡቕ። ሰለል ኣበልካያ ከምዛ ነፋሪት። ኣሰይ።